أزو سلامتنا بصحكم زخوركم تعزبتي كما يتمسيون لومي 29 سنة استدلوا زينا ومسنا دوحنا لكم قريبا لنا نمكتلكم بخبز عدم إرمياس قبرلو عليه بقدامنت أرستاتو بعد سلطان أقربن إنسا زقدامن داقما يرخبت إيرتراو تيلبدو الراقيتو كوميونيتي كوليج تمرت أسمرة 504 حجات ممهرنا مريغو أب زوادوبا غير بحري رشاو لمعات زتابو تيتركبوا له أمريكا قبل على تون بريتشانا توسع كرز كم زيت وسنافيتا برينزتات أمريكان سمين كوريان أب دوب كريتين كوريتات كرخبوا مهانم تقريتو أوروبا حبرتن ود بهاجرات ميركوسن سمم نزان نقدي كتيمام أب زرزراتو بعد سلطان أقربن إنسا زقدامن نمعكنا زينا وشت هجر أب ذهبوا مجلسي داقما يرخبت إيرتراويت ألبدو الراقيتو وكل إيرناز ومأكل بنيان فساسين ملكة صاب نزد دالو وتحسو ليدي أتغلى مريم كتقربيا أبتي بعد سلطان حلافي فرعك أبان لمعتنا تفتصم حقوس لومي 29 سنة بزهابو حبريتا مسألة ألبيدو تمدب إيرتراويت ألبيدو هلاونتا نفلما أب أوان مجزات تلان كم ترقاقتا دحيرو جناب سنك تخطط على مجزات ممكناتن بزعبا زغون حبريتا كم زيت أنحب متكاس أبز حالة فور حقوم بد كل تشحن 19 أبزوبا قشباركا نوزوبا دقة أم محدار كبابي آدرات داقماي كم ترخبت أفليتهم إذن اللي على حدا ورحين مترايك جبر لازت أنحى إنسان زقدام كابتن أبي إيرترا زركبات ألبيدو أب كبابي كبدا زركب تقلي محلاقت فولي ملالي كم زلوات تقاسات وفتصم لك كم تنكالوت أب هاجرنا زركبا كل التعاليتات ألبيدو عمت ملو مايكسيتيت أب نفسها بزعقبتهم أزات رايك تنبرت تخيل تصور إنسان كم زخونت كليتهم حاله مركبا كلايكا بشم هاجرنا تصوات تصبونا جرا شما بعالم روسي بإيرتراويت ألوبودي أتولد ስለዚህ ድርብ ረክበቴ ለዛውጥራ መፍለያ ቀንዲ ትይደለዋ ጸሊም አቢ ሕላገት አለ ማለት በከብዳ ብዙና ይሽምጣ እስቀብቅ ዝሆነ ሰብሲ ባይፈልያ ሐጂውን በዘጋጣሚ ዝሆነ ሰብ አብዘሉ አካባቢ ንገታ መሲሉ ጸሊም ሕላገት ተሐሪው ያሳዘረ ዚያውን አላ ስለዚህ ስጋ ምንታይ ዘርግሓ አልሐምዱሊላህ ፈለስና እንደሊ በዚያ በሕጽፍ በለሲ እቴን ካሎት ሕላገት ይብለና ውሽጠን ብዙ መፍለያ ለወን እንዲ ቀርነን ግዝፈን ቁመተን ክትልልና نحاله سبون قلتف له دريا بتحلاقتاي علما ودب عقابه تفطرو مالت IUCN ኤርትራዊት ألبيدو بدرجه ዓለም ሓደጋ ምጽናት አንጸላሊዎም ካብ ዝርከቡ እንስሳታት ዘገዳም ምዃና አረጋጊጽሎም እጂ መጀመርታን ከገታ አምስልና ከም ገታ ሒዝና ክትወርኩ ገራ ለካም ሒዛ ግን ስክብታ ነረጋገጽ አለው እዚያ ሳዲያሳን ናቱ መጽሐፍ ይሞከስና መጽሐፍ የላ አብሉ ተቃይ ጽንሐና ስለዚህ ነቶም አብ ዓለም ሳይንቲስት ናት ሞያውያን ሰና መሸርክትና አለው استفال الصفات سدينا بقولها نا IUCN مالت IUCN تمالتو عالمابي ودب نعقبات تفطرو ناتاتن سبيشال سكول بالو ناي طلبودو فوليات كيلات አለው ናው سدينا سنتايلنا እንቋ حقسكم ناي بعلكم طلبودو رخيبكم يلا عامت مولو بزي ما يخلص خل عينت زريان ذاتن تايدا اسيتا خبلك اسفلو كابتيز ولعو طول الجرب ويكا طول السعري تايبال بينجلش فيزيولوجيكالي ووتر يبال كاون هطام ترخيبنا يقدفانن تسيلن ግን ማይከስ ያዝነብራ አሰሳይነ እዝንተ የሪኤና ተحسቱ ሀገርና ጸጋታት ሀገር ገና ተፈተሽን አለ ማለት ስለዚህ ክንፈተሽ ዚያዳ ስራሕ ይደፋፋና ስለሆነ ኩሉ ዝቦታ ፍድሽተስ ከምዘሎ ድሕርና ጽነት መንግስቲ ኣብ አካባቢ ብዘርእዮ ዘሎ ልዑል ጠመተን ተቀዳስነትን እንስሳታት ዘገዳም ሃገርና እናሰሰኑን ሓደስቲ ርኽበታት እናተጋህዱን ይመጹ ከም ዘለው ዝሓበረ አተፍጹም ሰፊሕን ጥጡይን መጽናዕቲ እንተተኻይዱ ካልኦት ርኽበታቱን ክጋሃዱ ከም ዝኽእሉ አሚቶም ዳግማይ ረኽበት ናይዛ እንስሳ ውጽኢት ዝሰርጽ ዘሎ ባህሊ ዕቃባ አካባብን ምብራኽ አፍልጦ ሕብረተሰብን ይዝበለ አተፍጹም ኣብ ጥዑማይ ዝነብር ኣብ ኤርትራ ጥራይ ዝርከብ ጎብየ ባሕሩን ኣብ 1835 ምስተራኤ ኣብ 2016 ዳግማይ ህላውነቱ ከም ተረጋገጸ በአብነት ጠቂሶም ኣብ መወዳእታ አተፍጹም እዛ ህላውነታ ኣብ ሃገርና ዳግማይ ተረጋጊጹ ዘሎ ኤርትራዊት ጠለቤዱ ጸጋ ሃገርን መስሕብ በጻሕትን ስለዝኾነት ንምዕቃባ ኩሉ ዜጋ እጃሙ ከበርክት ተላቢዮም
بقعت مسرح ممهرن مسمهرن أب بقعت ممهرن كم زمركوز فلوتي كوميونيتي كوليج تمرت أسمرا دما نزع على مزقومي إذا أحضر كوليج لومي حموش تميت سنة 4 حسيات ممهرن أمر يقولوا قد تنيا فرطنا عندهم توصى هتصب الله أحضر كوميونيتي كوليج تمرت أسمرا لوم 29 سنة أبزك كايدو مبل 22 سنة سرعة ممرا نغلت عمد كسلت أنهم تسأنحا حموش تميت سنة 4 حسيات ممهرن أمر يقوم كابتن مراتي إتن 313 دق أنستيين أما حضرت كوليج أتو برخة عقبة ربي أبزهبو مخفت غال مسرت معبالة تمرتكم زخونة بقعتو زحلوة تمرتكوها بنت خوين دما بقعت الموفيات الممهران كله خمس قبا بمتكاس كوميونيتي كوليج تمرت أسمرا أبز مدايز زمسكن أبركتو يقبر كم زلو قليتهم وفين قبول سنة مقبار زونن موياو فقر زلوون ممهر واحس عينتاو تمرتي هاجرنا مزلوا بدهوتات إذا بحاجة رفض مسح أيقونن نابو قصو زخيز زلو مسرح جن تسفى ذهبي أتو برخت قتيلو أب هاجرنا مويا ممهرنا كبرون تفتاون كم مخانو متن تمرقتو حسنت متعي تمهروم أب إيدهم كم زلو تجنزيبهم حلاف النتوين قدساتن كوينم بتكهت كجلجل أزها خيرهم وكل تمهرو أبز اسمعوا قال أبزنا من يسرح علم زاتولو زلو جيزي زتصبيهم عمام عب مخانو تجنزيبهم تثبيت زجاتاتهم كمالو زلوهم قربن الدحر من الرجاجات درجهم زعبيلو كنتات كفتروا لما تحساسيبهم نزح حلاف النت زيكن بكع بوجن محدارن ممهرانن كلهم سرحتنياتات إذا تكالن استقبلنا من كبخابن حالياتن قليل عينا برن بزقبا كسرحنا زغل كلاتن فلتاتن دليبنا علنا أما ودأتا عن مينستر تمرتي وانا دايركتور كفل مرمرن من معبال عام 7 أتو بيتروس هايل ماريم أبزا سمعو قال تمرتي مسارحين عن معبالن رهمو وقالن زسقاقر سلازخونا تمرقتي تسكي مامو زلو رزين حلفن تغنزيبهم أبقبراو سراح ببقعات كواسو تتبيت كم زقبارو الله محبيرو أب زوبا دوبا غير بحري حرشة ولمعات بحفشة لمعات جراد دندما بفلاي زتابع وزيت يركبوهم زلو من محضر نايت زوبا بإسران شوعتين سنة أب زك هيدو منفق أو قمقام سرح قليزو أب تزوبا كلتا 240 مليمتر زعغنو زناب كزن بنكلو 5 هكتار كم تحرسن لعلى حادة شحن كلتا 100 كونتال مهرتي كم تحرسن زغسة أبصاب نتفتات حرشة أب 230 هكتار أحملتن فرتات النملمع بستسلسل السرح لعلي 14 كونتال أتوت كم ترخبة بمنتصار نزل مدنفع أب دبايسي ما سرح زلو ديقا على 300 مئتوات كاب مسرح هنصتا كم تزازم أبريهو نأقللوت عنا بزملك الدماء قطري تملالي سومن دكي سومن زتحكمون مسنا إذا حلف عامد كنا أصرن كله ب40 مئتوات كنكن نفسه صورات هتصانات الدماء ب50 كلتن مئتوات كم زعبية تقليتو نتفتات مقفاف عسى نمعبالن نمحيالن نمحبر ترادو قففت عسى بستقبر زد اللي مدقف لعلي 50 حدا تون عسى كم تأكبن مسرح محداس فقر جلابو كم تسلط الدماء بريهو تساتفت الدماء تساتفون تقداس نتن تمهارو أب مقاد تمرتي زيادة كحيل كسرحلو حزبي أب عقاب ماين حمدن كمون عقاب كرساتن هابت قربن زقبرو زلو أستواصو كقصل مزاخر يغربهم أما حداري زوبا دبا غيب حري أمباسادر محمد سعيد مانتا يبزا سمع مزازة مقال حزبن أكلات منقسن نزر أيوه أزوز تساتفو دحر موقاس أب زغزل منفقون بزحيلة كقصلو تلابيو ኤምባሲ ሀገር ኤርትራ ኣብ ኬንያ ዲፕሎማሰኛታት ዝተሳተፈው ጽንብል መበል 28 ዓመት ናጽነት ኤርትራ በ28 ሰነ ኣብ ከተማ ናይሮቢ አካይዱ ካብቲ ቦታ ንዝበጽሐና ሓበሬታ ሻምት ወልደ ከቅርቦዩ ኣብቲ ሰበስልጣን መንግስቲ ኬንያ ብርክት ዝበሉ ዲፕሎማሰኛታትን ወከልቲ ዞባውያንን አህጉራውያንን ውድባትን ማሕበራትን ዝተሳተፉ አጋጣሚ አምባሳደር ኤርትራ ኣብ ኬንያ አቶ በየነ ርእሶም ኣብ ዘስምዑ ቃል ንተሳተፍቲ ምስጋና ድሕሪ ምቕራብ ህዝቢ ኤርትራ ኣብ ዝሓለፈ ልዕሊ 50 ዓመታት አንጻር ኩሉ ብድሆታትን ሽርሕታትን ዘርአዮ ሓያል መኸተን ጽንዓትን ዝኸፈሎ ረዚን መስዋዕትን ብምጥቃስ ኣብ መንጎ ኤርትራን ኢትዮጵያን ተኸፊቱ ዘሎ ሓድሽ ምዕራፍ ሰላምን ምሕዝነትን ከምኡን ዞባና ኣትይዎ ዘሎ ሓድሽን ተስፉን መድረኽ ውጽኢት ናቱ ከም ዝኾነ ገሊጹም ኣብዚ እዋን እዚ ኤርትራ ኢትዮጵያ ኬንያ ሶማሊያ ጅቡቲ ደቡብ ሱዳንን ዝጸንሐ ጸገማት ብምፍታሕ ዝሓሸ መጻኢ ንምርግጋጽ ኣብ ጽምዶ ዲፕሎማስያዊ ምምኽኻር ኣትየን ምህላዋን ዝጠቐሰ ኣምባሳደር በየነ እዚ ንህንጸት ሰላምን ምርግጋእን ቀርኒ ኣፍሪቃ ዝዓለመ ጻዕሪ ደገፍ ማሕበረሰብ ዓለም ከም ዘድልዮ ኣነጺሮም
ንመንግስቲ ኬንያ ወኪሉ ቃል ዘስምዐ ኣብ ሚኒስትሪ ጉዳያት ወጻኢ ዋና ጸሓፊ ምምሕዳር ሚስተር አባቡ ናምዋምባ ድማ ንምብጻሕ ፕሬዚደንት ኢሳያስ አፈወርቂ ናብ ኬንያ ንምብጻሕ ፕሬዚደንት ኡሁሩ ኬንያታ ናብ ኤርትራ ብምጥቃስ ክልተ ዝምድና ኤርትራን ኬንያ ናብ ጽቡቕ ደረጃ ከም ዝርከብ ኣፍሊጦም ኣብ መንጎ ኤርትራን ኢትዮጵያን ዝተኸተመ ስምዕ ሰላም ንሰላምን ልምዓትን ዞባና ብሓፈሻ ኣዝዩ ኣገዳሲ ምዃኑ ዝሓበረ ሚስተር አባቡ ንዞባዊ ውድብ ኢጋድ እውን ሓይሊ ከም ዝኾነ ገሊጹም ኤርትራውያን ነበርቲ ናይሮቢ ኬንያ መበል 28 ዓመት በዓል ናጽነት ኤርትራ ብ24 ግንቦት ብኽብ ዝበለ ማዕርግ ከም ዝጸንበሉ ይዝከር ጨንፈር ሚኒስትር ጥዕና ዞባ ደቡብ ፍሉይ ቆላሕታን ምክትታልን ኣብ ዘድልዮም ሕማማት ዘተኮረ ዘተ ብ27 ሰነ ምስ መሻርክቲ ኣካይዱ ኣብቲ ልዕሊ 40 ወከልቲ ሃገራውያን ማሕበራት ጨናፍር ሚኒስትርታትን ኣባላት ምምሕዳር ዝተረኽብሉ ዘተ ብለበዳ መልክዕ ክኽሰቱ ዝኽእሉ ሕማማት ብዝርዝር ክቐርቡ ከለዉ ሕብረተሰብ ትካላት ጥዕናን ኣካላት ምምሕዳራትን ንምክልኻሎም ክገብሮ ዝግባእ ንጥፈታት ዝምልከት መብርሂ ተዋሂቡ ሓላፊ ጨንፈር ሚኒስትር ጥዕና ዞባ ደቡብ ዶክተር ኣማኑኤል ምሕረታብ ኣብ ዘስምዑ ቃል እቲ ጨንፈር ምስ ኮምን መሻርክቱ ኣካላትን ተዋሂዱ ኣብ ምክልኻል ሕማማትን ምዕዋት መደባት ክታበትን ኣተኪሩ ዘሰላስሎ ዘሎ ስራሕ ዝምስገን ውጽኢት ይርከቡ ከም ዘሎ ብምሕባር ከም ነድሪ ሳምቡዕ ሕማማት ዓይኒ ዓሶን ሕማም ከርፈስን ዝኣመሰሉ ሕማማት ጽሬት ሰብነትን ከባቢን ብምውሓስ ንምክልኻሎም ስለዝካል ዘድሊ ጎስጓሳት ይካየድ ከም ዘሎ ኣረዲዩ ብዘይካዚ ብመንከስቲ ጣንጡ ዝመሓላለፉ ሕማም ዓሶን ከርፈስን ምስ ምጅማር ክራማት ብዝፍጠር ዕቋር ማያት ክርአ ስለዝኽእል ህዝቢ ስሩዕ ማተታዊ ንጥፈታት ብምስልሳል ማይ ዝዓቁር ጎዳጉዲ ክደፍንን ናምስያ ክጥቀምን ዘዘኻኸረ ዶክተር ኣማኑኤል ካብ እንስሳ ናብ ሰብ ዝመሓላለፉ ሕማማት ንምግታውን ፋሏት ኣኽላባት ዝውገዱሉን እንስሳ ዘቤት ግቡእ ክትትል ጥዕና ዝገብሩሉን ባይታ ክጣጣሕ ተላብዩ ኣብ ኣሜሪካ ሆላንድን ኣስመራን ዝነብሩ ዜጋታት ንመናበዩ ስድራ ስዋኣት ልዕሊ $26,000 8,600 ዩሮን 12,000 ናቕፋኖፍ እዮም ብመሰረት ዝበፅሓና ሓበሬታ ማሕበረኮም ኤርትራውያን ነበርቲ ከተማ ላስ ቬጋስ ሕብረት መንግስታት ኣሜሪካ ብምኽንያት 20 ሰነ መዓልቲ ሰማዕታት ኤርትራ ኣብ ዝወደቦ ናይ ዝኽሪ መደብ 16 ዜጋታት ነፍሲ ወከፎም ሓላፍነት ምእላይ ሓንቲ ስድራ ስዋኣት ን2 ዓመት 30 ዜጋታት ድማ ብተመሳሳሊ ናይ 1 ዓመት ብጠቕላላ ድምር $26,167 ኣበርኪቶም ብዘይካዚ ኣብ ሆላንድ ዝነብሩ ብፓልቶክ ኢፒኤልኤፍ ህግደፍ ቪዥን ሩም ዝተጠርነፉ ዜጋታት ንመጣይሲ ስድራ ስዋኣት 8,600 ዩሮ ኣብ ኣስመራ እትነብር ስማ ክትቀ ዘይደለየ ስድራ ቤት ኣብ ርእስተን ን2 ዓመታት ዝናቤተን 8 ስድራ ስዋኣት ንመጣይሲ ሓንቲ ስድራ ዝውዕል ልዕሊ 12,000 ናቕፋ ከም ዝወፍየት ሚኒስትሪ ዕዮን ማሕበራዊ ድሕነትን ሓቢሩ ዝስዕብ ዜና ውፅእ ሃገራት እዩ ፕሬዚደንት ኣሜሪካ ዶናልድ ትራምፕ ሃገሩ ኣብ ልዕሊ እታው ንብረት ቻይና ተወሳኺ ቀረጽ ከም ዘይትውስን ኣፍሊጡ ፕሬዚደንት ትራምፕ ነዚ ዝሓበረ ጎኒ ጎንቲ ኣብ ጃፓን ዝቃናዕ ዋዕላ መራሕቲ ሃገራት ጉጅለ እስራ ምስ ፕሬዚደንት ሺ ጂንፒንግ ድሕሪ ዘካየዶ ርክብ እዩ ክልቲኦም መራሕቲ ኣብ መንጎ ሃገራቶም ተፈጢሩ ንዘሎ ንግዳዊ ዘይምቅዳው ንምህዳእ ዝርርብ ክቕፅል ኣብ ምርዳእ ከም ዝበፅሑ ሓቢሮም ኣለው ፕሬዚደንት ሺ ጂንፒንግ ብወገኑ ክልቲአን ሃገራት ካብ ዘተፋንን ዘሳነየን ንግዳዊ ንጥፈታት ከም ዝዓቢ ኣብ ርክቦም ከም ዘረጋገጹ ሓቢሩ ፕሬዚደንት ትራምፕ ምስ ፕሬዚደንት ፒንግ ኣብ ካይዶ ርክብ ኣብ ስምዕ እንተዘይ በፂሑ ኣብ ልዕሊ ሙሉእ እታው ንብረት ቻይና ናይ 25% ወስኽ ቀረጽ ከም ዝውስን እዩ ኣቐዲሙ ኣጠንቂቑ ነይሩ በዚ ድማ እቲ ንግዳዊ ፍልልይ ዝኸፈ ኣንፈት ክሕዝ ተሰጊኡ ጸኒሑ ኣሜሪካ ኣቐዲማ ኣብ ልዕሊ $200 ቢልዮን ዝዋግኡ ንብረት ቻይና ናይ 25% ቀረጽ ከም ዝወሰነት ቻይና እውን ተመጣጣኒ ዝበለቶ ስጉምቲ ከም ዝወሰደት ጸብጻባት ይጠቕሱ ኤውሮፓ ሕብረትን ብሜርኮሱር ዝጽዋዕ ንሃገራት ደቡብ ኣሜሪካ ዝሓቁፉ ድብን ን20 ዓመታት ኣስታት ድሕሪ ዝቐጸለ ዝልዝብ ኣብ ኣጠቓላላይ ንግዳዊ ስምዕ ክበጽሖ ከም ዝኽእሉ ተሓቢሩ ፕሬዚደንት ብራዚል ጄር ቦልናሶር ነቲ ኣብ መንጎ ኤውሮፓ ሕብረትን ንኣርጀንቲና ብራዚል ኡራጓይን ፓራጓይን ዝሓቁፉ ድብን ዝተበጽሐ ስምዕ ታሪኻውን ሓደ ካብ ኣገደስትን ንግዳውያን ስምዓት ዓለምና ክብል ገሊጽዎ ፕሬዚደንት ኮሚሽን ኤውሮፓ ሕብረት ጂን ክላውድ ጃንከር በወገኑ እቲ ሕብረት ዛጊት ካብ ዝኸተሙም ንግዳውያን ስምዓት እቲ ዝዓበየ ምዃኑ ሓቢሩ ኣሎ በቲ ስምዕ መሰረት ኣብ መንጎ ኣባል ሃገራት ሜርኮሱርን ኤውሮፓ ሕብረትን ኣብ ዝካየድ ንግዳዊ ምልዋጥ ንጽንሐ ቀረጽ እታው ብልዑል መጠን ክንኪ ወይ ድማ ሙሉእ ብምሉእ ክእለ ምዃኑ ተገሊጹ ኣሎ እቲ ስምዕ ልዕሊ 800 ሚልዮን ዓማዊል ዘገልግል ሓድሽ ናይ ኣቑሑትን ኣገልግሎትን ዕዳጋ ዕድል ክኸፍት ትፅቢት ይግበረሉ ነቲ ንግዳዊ ስምዕ ዝምልከት ዝርርብ ኣብ 1999 እኳ እንተፈለመ ዛጊት
ዝጥቀስ ገስጋስ ከመዝግብ ከም ዘይጸንሐ ዝሓበሩ ጸብጸባት ምምሕዳር ፕሬዚደንት ትራምፕ ኣብ ልዕሊ እታው ንብረት ድሕሪ ዘጽንዖ ተሪር ወሳኽ ቀረጽ ግን ኤውሮጳ ሕብረት ካልእ ኣማርጻት ዕዳጋን ንግዳዊ ሽርክነትን ከናድብ ምግዳዱ እቲ ሰምዕ ክውን ክኸውን ከም ዘይከኣልዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ ናብ ኣሜሪካ ክሰግሩ አንቂዶም ኣብ ዶባት ሜክሲኮ ተዓጊቶም ንዘለዉ ዘይሕጋውያን ስደተኛታት ናይ ሽቕለት ዕድል ንምፍጣር መደብ ተሓንፂዙ ከም ዘሎ ፕሬዚደንት ሜክሲኮ ሎፔዝ ኦብራዶር ብ29 ሰነ ኣብ ዝሃቦ ጋዜጣዊ መግለፂ ኣፍሊጡ ፕሬዚደንት ኦብራዶር ብዛዕባ እዚ ጉዳይ እዚ ኣብ ዝመጽእ ሰሙን ምስ ኣብ ሃገሩ ዝነጥፋ ኩባንያታት ሰምዕ ክኽትም ትፅቢት ከም ዘሎ ብምሕባር እዚ ክውን ምስ ዝኸውን ነቶም ኣብ ዶባት ክልቴን ሃገራት ተዓጊቶም ዝርከቡ ስደተኛታት ዝኸውን ልዕሊ 40,000 ዕድላት ሽቕለት ክፈጥር ምዃኑ ኣረዲኡ ምስ ኣሜሪካ ዝደባባ ዞባታት ሜክሲኮ በቶም ናብ ኣሜሪካ ንምእታው ፈቓድ ዝሓቱ 10 ኣሽሓት ኣብ ሃገራት ማእከል ኣሜሪካን ካልእ ክፋላት ዓለምን ዝመጹ ስደተኛታት ኣዕላሊቐን ከም ዘለዋ ዝሓበሩ ጸብጸባት እቲ መስርሕ ካብ ኣዋርሕ ክሳብ ዓመታት ክወስድ ዝኽእል ብምዃኑ ኣብቲ ዞባ ዝፈጥርዎ ከቢድ ተጽዕኖ ክቕጽል ከም ዝኽእል እዮም ዝእምቱ መንግስቲ ሜክሲኮ ምምሕዳር ፕሬዚደንት ትራምፕ ድሕሪ ዘቕረቦ መጠንቀቕታ ወሳኺ ቀረጽ እታው ካብ ዝሓለፈ ወርሒ ግንቦታት ሒዛ ብዶባታ ኣቢሎም ናብ ኣሜሪካ ዝሰግሩ ስደተኛታት ንምዕጋት ኣብ ዶባት ክልቴን ሃገራት ሰራዊት ከም ዝዋፈረት ይፍለጥ እንተኾነ ግን መንግስቲ ሜክሲኮ ነቲ ጉዳይ ዘላቒ ፍታሕ ንምምጻእ ዝኽእል ካልእ ኣማራጽታት ከም ዘለዎ ክትገልጽ ምጽንሑ ጸብጻባት ይሕብሩ ከም ኣካል ናይዚ መንግስቲ ሜክሲኮ ኣብቲ ምስ ኣሜሪካ ዘዳወብ ከባቢታት ንመጠን ዝተሓተ ደሞ ሰራሕተኛታት ወሳኺ ገይሩሉ ይርከብ ሓያሎ ኩባንያታት ሜክሲኮ ብሕፅረት ሰራሕተኛታት ይሰቕያ ከም ዘለዋ ዝሓበሩ ጸብጻባት እዚ ብፕሬዚደንት ኦብራዶር ዝቐረበ እማመ ኣብ ዕብየት ቁጠባ ናይቲ ሃገር ልዑል ደገፍ ከም ዝህልዎ ይጠቕሱ ኣብ ደቡባዊ ክፋል ፈረንሳ ቀዲሙ ኣብታ ሃገር ተመዝጊቡ ዘይፈልጥ መጠን ዋዒ ከም ተኸስተ ማዕከና ዜና ቃልሕን ብመሰረት ሓበሬታ ክፍሊ ሜትሮሎጂ ናይቲ ሃገር እቲ ዋዒ 45.9 ዲግሪ ሴንቲግሬድ ከም ዝበፅሐ እዚ ድማ ካብቲ ኣብ 2003 ኣብ ኤውሮጳ ዝተኸስተን ኣሽሓት ሰባት ዝቐተለን ተመሳሳሊ ኩነታት ኣየር ብ2 ዲግሪ ከም ዘየት ተፈሊጡ ሚኒስትሪ ጥዕና ፈረንሳ ዝኾነ ሰብ ኣብ ሓደጋ ከም ዘሎ ብምሕባር ብ28 ሰነ ዳግማይ ናይ መጠንቀቕታ መልእኽቲ ኣመሓላሊፉ ኣሎ ኣብ እስጳኛ እውን መጠን ዋዒ 42 ዲግሪ ሴንቲግሬድ በፂሑ ከም ዘሎ ዝሓበሩ ጸብጻባት ብሰንኩ ዛጊት ክልተ ሰባት ከም ዝሞቱ ገሊጾም ብዘይካዚ መንግስቲ ኢጣልያ በቲ ዘይንቡር ኩነታት ኣየር ኣብ 16 ከተማታት ናይ መጠንቀቕታ መልእኽቲ ኣመሓላሊፉ ኣሎ ምዚ ኣብ ኤውሮጳ ተኸሲቱ ዘሎ ልዑል መጠን ዋዒ ኣብ ሰፊሕ ክፋላት ፈረንሳን እስጳኛን ብዘጋጠመ ባርዕ መሮር ኣብ ኣከባቢ ከቢድ ሃስያ ይወርድ ከም ዘሎ ተገሊጹ እቲ ውዑይ ኩነታት ኣየር ገና ክሳብ ዝመጽእ ሰሙን ክቕጽል ከም ዝኽእል ይእመት ስለ ዘሎ እቲ ባርዕ ብቐሊል ክግታእ ከም ዘይክእል ኪላታት ሜትሮሎጂ ይሕብሩ ኣብ መወዳእታ ኣብ ከተማ ሲድኒ ኣውስትራልያ ብ29 ሰነ ብዝተኸስተ ከቢድ ብከላ ኣየር ንጥፈታት ኣህጉራዊ መጓዓዝያ ነፈርቲ ናይታ ከተማ ተስናኺሉ ከም ዝውዓለ ተገሊጹ ብሰንኪቲ ብከላ መብዛሕትኡ ካብቲ ማዕረፎ ነፈርቲ ክካየድ ተወጢኑ ዝነበረ ኣህጉራዊ በረራታት ክስረዝ እንከሎ ዘቤታዊ በረራታቱን ከም እተሰናኸለ ተሓቢሩ እቲ ንመጠን ርኤት ኣዝዩ ዘጉደለ ብከላ ኣብ ሰዓታት ድሕሪ ቀትሪ ምስ ምልዋጥ ኩነታት ኣየር እኳ እንተፈኾሰ ምምዝባል በረራታት ግን ከም ዝቐጸለ ሰብ መዚ ማዕረፎ ነፈርቲ ኣረዲዮም እቲ ብከላ ንዝመጽእ መዓልታት ምስ ዝቕጽል እቲ ሰዓቤን ብኡ መጠን ክዛይድ ከም ዝኽእል እዮም ኪላታት ናይቲ ዓውዲ ዝሕብሩ ዘለው ዝኸበርኩም ተዓዘብቲ ዜና ኣብዚ ፍጸም ብሩህ ምሸት سلام كم يتعكم كبرات عزبت علتاو زينا سبورت انه زينا زغربلكم ميكال حرقوم شامبيون إرترا كلتشان عصورتو وشعتن تمال عربي بناي ولك ناي جزي وددر مالت كرونومتر فليمو ناي لو معمت وددر بكل مدايو حياة ودادا نسرايو لابرس من بارو ابني عبيتن تعت 26 عمت بكلتي تصوتاتا زكاز نبره وددر نفل ما جزيو ناي جونيور وددر بمحواسو فوليونيروم إذا وددر بزي كاكلبا زوا ماكل زواتا دوبوب عن سبا غاش باركان كساتفو خلوا ابي واتساي مستفلا لي كلبا زودا دور تقدادنتون تساتفتنا يزو وددر يوم نسترغبه وتيت من سنه ملكت ابني جونيور دك تبعتو تقدادنتو 18 كيلومتر وددر ماكايروم تقرار مايكل فيرتيل متكل مسكون وددرو ب 20 كلتن دغن 38 كايتن 9 سنوس كايتن كزازو مغلو اب ساعات 47 85 كيلومتر يرغيطوم
ካልኣይ ናይ ኣስፔኮ ፊልሞን ነጋሲ ካብ ዕዉት 5 ካሊድ ድሒሩ ሳልሳይ ናይ ሰንበል ናሆም ዘራይ ካብ ዕዉት 12 ካሊድ ብምድሓር ናብ ፖዲየም ዝደየቡ ተቐዳደምቲ እዮም ኣብ ናይ ደቂ ኣንስትዮ ምስ ንምልከት ካብ 13 ተቐዳደምቲ ኣብዚ ውድድር ክሳተፋ ከለዋ ተቐዳዳሚት ክለብ ሰራይ ርሳዋ ዝኾነት ሚለና ያፌት ብዘደነቕ ብቕዓት ዕውቲ ኮይና እዛ ተቐዳዳሚት ነቲ ዝተመደበ ናይ 9 ኪሎ ሜትር ውድድር ብ13:17 ካሊትን 7 ንኡስ ካሊትን ክዛዘሙ ከላ ኣብ ሰዓት ከ40.649 ኪሎ ሜትር ረጊፃ ካልይቲ ተቐዳዳሚት ክለብ ጋላ ነፍሒ ዳናይ ፀጋይ ካብ ዕውቲ 22 ካሊትን 8 ንኡስ ካሊትን ሳልሲት ተቐዳዳሚት ክለብ ሰራይ ርሳዋ ቤተልሔም ፍጹም ብርሃን ካብ ዕውቲ 31 ካሊትን 14 ንኡስ ካሊትን ብምድሓር ናብ ፖዲየም ዝደይባ ተቐዳደምቲ እየን ኣብ ናይ ዓበይትን ትሕቲ 23 ዓመት ደቂ ኣንስትዮ ዝተኻየደ ውድድር ምስ ንምልከት ዝተረኽበ ውፅኢት ዝስዕብ እዩ ተቐዳደምቲ 18 ኪሎ ሜትር ክሽፍና እንከሎ ነዚ ውድድር ካብ ተቐዳዳሚት ክለብ ዓራግ ደሴት ኪዳንያ ተዓዊታትሉ ደሴት ንውድድር ኣብ ሰዓት 42.702 ኪሎ ሜትር እናረገፀት ብ25:17 ካሊትን 51 ንኡስ ካሊትን ክዛዝሞ ከላ ካልአይቲ ተቐዳዳሚት ጋንታ ጋላ ነፍሒ ኣድያም ተስፋለም ካብ ዕውቲ 22 ካሊት ድሒራ ሳልሰይቲ ሞሳና ደበሳይ ካብ ዕውቲ 30 ካሊት ብምድሓር ናብ ፖዲየም ደይበን ኣብ ናይ ትሕቲ 23 ዓመት ደሴት ኪዳንን ኣድያም ተስፋለምን ቀዳሚትን ካሊትን ተርታ ሒዘን ውድድርን ብምፍጻምን ናብ ፖዲየም ክዲባ ዳናይት ፍጹምካ ካብ ዓራግ ሳልሳይ ደረጃ ብምሓዝ ምሰን ሓቢራ ኣብ መወዳእታ ዝተኻየደን ተዓዘብትኻ ብልዑል ሃንቀውታ ዝተጸበዩን ውድድር ናይ ደቂ ተባዕትዮ ናይ ዓበይትን ትሕቲ 23 ዓመት ውድድር እዩ ነይሩ እዛ ውድድር 36 ኪሎ ሜትር ርሕቀት ዝነበረ ተቐዳዳማይ ዳይሜንሽን ዳታ ኣማኑኤል ገብረ እግዚኣብሔር ብዓብላል ዝኾነ ብቕዓት ክዕወት ኣላኽሎ ኣብ ሰዓት ከ50.824 ኪሎ ሜትር እናረገፀይ ንውድድሩ ብ42 ደቂቕን 29 ካሊትን 98 ንኡስ ካሊትን ፈጺምዎ ካልኣይ ተቐዳዳማይ ክለብ ኤሪቴል ሲራክ ተስፎም ካብ ዕውት 50 ካሊት ድሒሩ ሳልሳይ ካብ ተቐዳዳማይ ክለብ ኣስታና መራው ቅዱስ ካብ ዕውት 1 ደቂቕን 35 ካሊትን ድሒሩ ንውድድሩ ብምዛም ናብ ፖዲየም ደይቦም ኣብ ናይ 23 ዓመት ካብ ቢንያም ግርማይ ብ44 ደቂቕን 32 ካሊትን 58 ንኡስ ካሊትን ግዜ ብምህራም ሻምፒዮን ክኸውን ከሎ ካልኣይ ተቐዳዳማይ ክለብ ኤሪቴል ያዕቆብ ደበሳይ ካብ ዕውት 11 ካሊት ድሒሩ ሳልሳይ ካብ ተቐዳዳማይ ክለብ 117 ዳንኤል ሃብተ ሚካኤል ካብ ዕውት 37 ካሊት ድሒሩ ናብ ፖዲየም ደይቡ ዕውታት ተቐዳደምቲ ዝተዳለወሎም ናይ ሻምፒዮንነቶም ዝምስክር ማልያታትን ዋናጮን ሜዳልያታትን ካብ ዝተፈላለዩ ሓለፍቲ ተቐቢሎም ሻምፒዮን ኤርትራ 2019 ሎሚ ቀዳማ ኣብ ዕረፍቲ ድሕሪ ምውዓል ጽባሕ ሰንበት ካብ ሰዓት 7 ቅድሚ ቀትሪ ጀሚሩ ኣብ ቀንዲ ጎደናታት ኣስመራ ኣብ ዝካየዱ ናይ ጽርግያ ውድድራት ክዛዘም እዩ እዚ ናይ ቸርኪቶ ውድድር ካብ ሜዳ ባሕቲ መስከረም ተበጊሱ ናብ ከባቢ ቤት ትምህርቲ ፊንላንድ ሚሽን ብምቕናዕ ናብ እንዳ ሚዛን ተመሊሱ ብባርተረስ ተለቢሉ ናብ ከባቢ ከረን ሆቴል ቤተ መንግስቲ ፎርቶ ዴቡ ብቤተ ክርስቲያን እንዳ ሚካኤል ኣቢሉ ናብ ሽዳ ብምውራድ ብከባቢ ባርቶሪኖ ኣቢሉ ናብ ከባቢ ፖቾፊልያ ብምምራሕ ናብ ካቴድራል ተዓፂፉ ኣብ ከባቢ ባሕቲ መስከረም ዝዛዘም መድረኽ ክህሉ እዩ ሃገራዊ ፌደሬሽን ቅድም ብሽክለታ ኤርትራ ናብ ፍቀርቲ ስፖርት ኣብቲ ቦታ ውድድር ተረኺቦም ንተቐዳደምቲ ከተባብዑ ዕድመ ኣቕሪብሎም ኢጣልያዊት ክለብ ኤሲ ሚላን ንሓደ ዓመት ጽንሕ ተጻወቱ ንኸይተሰጋገር ዝኽልክል እገዳ ትማሊ ዓርቢ ተቐቢላ እዛ ክለብ ነዚ እገዳ ዝተቐበለትሉ ምኽንያት ንፋይናንሳዊ ሕጊ ምስጋር ተጻወቱ ፊፋ ብምጥሓሳ እዩ ኤሲ ሚላን ኣብዚ ክራማት ካብ ዝኾነ ናይ ዕድጊ ንጥፈታት ክትቁጠብ ምዃና ገሊጻ እኳ ተነበረት ፊፋ ነዚ ጉዳይ ከጽንዑ ድሕሪ ምጽንሕ እዩ ትማሊ ዓርቢ ናብ ውሳነ ዝበጽሐ ክቡራት ዓዘብቲ ዕለታዊ ዜና ስፖርት ኣብዚ ይፍጸም ሰላም